ተኸታተልቲ፣ ሰላም ኸኣ ብሓንቲ ሓዳስ ኣርእስቲ ተመሊሰኩም ኣለኹ። ንሳ ኸኣ እንታይ እያ ትብል? ኣብ ዋትሳፕ ቮይስ መሴጅ ንዝመጸና ከመይ ጌርና ናብ ቴክስት ወይ እውን ናብ ጽሑፍ ቀይርና ብዝቐለለ መንገዲ ንርድኦ ዝብል ሓሳብ ማለት እዩ። ንሳ ነዚ ንኽንገብር ኣፕሊኬሽን ተድልየና ማለት እዩ። እታ ኣፕሊኬሽን እንታይ ትመስል፣ ከመይ ጌርና ነውርዳ፣ ከመይ ጌርና ነስርሓ ንዝብል ንዓ ከሪአኩም። እዚኣ ትመስል እታ ኣፕሊኬሽን። ኣነ ዳውንሎድ ገይረያ ኣለኹ ማለት ኣብ ፕሌይ ስቶር ኣትየ ኣብዚኣ ዘለኹም ትራንስክራይብ እያ ትብል ማለት እዩ። እዛ ኣፕሊኬሽን፣ እዚኣ እታ ኣፕሊኬሽን ትራንስክራይብ ትብል ነዚ ኸኣ ትመስል ማለት እዩ። ዳውንሎድ ንገብራ መጀመርያ ፕሌይ ስቶር ጌርና ማለት እዩ። ካብኡ ንኣብነት ኣብ ዋትሳፕ እዩ ሕጂ ፈቲነዮ፣ ኣብ ዋትሳፕ ዝሰርሕ፣ ኣብ ዋትሳፕ ብቮይስ መሴጅ ዝተሰደደና ንኣብነት ዝኾነ ጸዓዱ ወይ እውን ኣስራሕትና ድዮም ገለገለ ዘይክርዳእና ክእል እዩ። ምክንያቱ ቅልጥፍ ቅልጥፍ ኢሎም ስለ ዝዛረቡ ማለት እዩ። ናብ ጽሑፍ መልክዕ ግን ቀይርና ቀስ ኢልና ኣንቢብና ብዝሓሸ መንገዲ ክንርድኦ ንኽእል ማለት እዩ። ስለዚ ንኸምኡ ትጠቅም ትኽእል እያ ኢለ ስለ ዝሓሰብኩ እየ ከምጻ ክኢለ እዚኣ ማለት እዩ። ከመይ ጌርና ንገብራ ንዝብል ንዑ ከሪአኩም። ሕጂ ኣብ ናይ ሕጂ ኣብ ዋትሳፕ ንኣቱ ማለት እዩ። ኣብ ዋትሳፕ ኣቲና፣ ንኣብነት ሕጂ ናይ ሓንቲ ጻዕዳ ማለት እዩ ዝሰደደትለይ ቮይስ መሴጅ ኣብ ዘሎ ማለት እዩ። ስለዚ ነዛ ቮይስ መሴጅ ከመይ ጌርና ናብ ቴክስት ክቕይራ ሕጂ ትርእዩኒ ማለት እዩ። ንኣብነት ሕጂ ንዓ ኣብታ ቮይስ መሴጅ ጸቒጠያ ትም ይብል ማለት እዩ። ንውሕ ዝበለ ጸቒጠያ ትም ይብል ማለት እዩ። ሽዑ እንታይ ትብል ኣላ ኣብዚ? ንኣብነት ሕጂ ኣብዚ ናይዛ ሸር ምልክት ትርእይዋ ኣለኹም፣ ፎርዋርድ ትብለና ኣላ፣ ኣብኣ ክሊክ ይገብራ ማለት እዩ። ኣብኣ ክሊክ ምስ ገበርኳ ሽዑ ብታሕቲ ትርእይዋ ተደኣ ሃሊኹም ንላዕሊ ምልክት ተኣሽሙ ትገብር። እዛ ናተይ ንኣብነት ቴሌፎን ናተይ ኣይፎን እያ፣ ምናልባት ምስ ናይ ሳምሱንግ ከኣ ቁሩብ ክፈላለ ክእል ኸውን እዩ። ላዕልን ታሕትን እቲ ቦታ እቲ ፖዚሽን እዩ እምበር ኩሉ ሕደ እዩ። ኣብዚኣ ክሊክ ይገብር ማለት እዩ። ኣብዚኣ ክሊክ ምስ ገበርኩ ሽዑ ናበይ ትወስደኒ ኣላ? ናብኡ፣ ንኣብነት ሕጂ እታ ኣፕሊኬሽን ኣብዚ መጺኣትለይ ንትለት ማለት እዩ። ትራንስክራይብ ትብል ኣብዚ መጺኣትለይ ኣላ። ንዓ ክሊክ ገይረያ ኣለኹ ማለት እዩ። ንዓ ክሊክ ምስ ገበርኩ ሕጂ ርእዩ ክቡራት ኣሕዋት፣ ኣብዚ እታ ትራንስክራይብ ትብል ኣብኣ ክሊክ ይገብራ ማለት እዩ። ኣብኣ ክሊክ ምስ ገበርኩዋ ንጽበያ ማለት እዩ። ጀስት ንጽበያ። ቁሩብ ኢንተርነት ዝሒልኒ ኣሎ። ኣብኣ ክሊክ ንገብራ ንጽበያ ማለት እዩ። ናተይ ኣጋጣሚ ኢንተርነት ሎሚ እንታይ ኮይኑ ዝሒሉ ኣሎ። ኦኬ፣ በቃ ትራንስክራይብ ጌርና ኣብኣ ንኸይድ። ሕጂ ኣበይ ንኸይድ? ኣብታ ኣፕሊኬሽን ንኸይድ ማለት እዩ። ኣብዛ ኣፕሊኬሽን ክንከይድ ኢና ማለት እዩ። ኣፕሊኬሽን ክንከይድና ርእይዋ ብላዕሊ ኣዝረት ክሳብ ሕጂ እንታይ ትገብር ኣላ ማለት እዩ? ትትርጉሞ ኣላ ማለት እዩ። ዓቕሊ ንገብር ማለት እዩ። ሶሪ፣ እዚ ተሳኢሉ ማለት እዩ። ዓቕሊ ንገብር ማለት እዩ። ትርእይዎ ትረኣኹም ትኽእሉ ኣላ ማለት እዩ። ስርሓ ንኣብነት ኣብዚ ዝፈተንኩዎ፣ ስለዚ ኣብዚ ንርእይዎ ዝፈተንኩዎ፣ ያ፣ እቲያ ኦረዲ ስርሓ ኣላ፣ ዝፈተንኩዎ ግን ኣብዚ ዘለኩም ርእይዎ ሕጂ። ብሎጅ ኣብዚ ዘሎ ሕጂ ርእይዎ እዚ። እዚ ቮይስ መሴጅ ዝነበረ ናብ ጽሑፍ መልክዕ ቀይራቶ። ንኣብነት ሕጂ Frau Tekle, ቮይስ መሴጅ ዝነበረ። Das unten, da geht es um ein Auto. Wo möchtest du den Termin vereinbaren? Für welches Fahrzeug, also für welches Auto möchtest du eine Prüfung vereinbaren? Und bitte wählen Sie die Prüfart. Damit ist auch die Prüfung des Autos gemeint. Oben steht, Sie möchten einen Termin für die theoretische Führerscheinprüfung buchen. Hier klicken. Das ist, was du willst. Also du musst auf Hier klicken, da oben. Das musst du antippen. ከምዚ ትመስል ማለት እዩ። ርእይዋ። ሕጂ ኣብኣ ክንምለስ ኢና። ኦረዲ ንሳ ከማኒ ቀይራትለይ ንትለት ማለት እዩ። ርእይዋ፣ ኣጋጣሚ ንሳ ጸኒሓ ቀይራትለይ ንትለት ማለት እዩ። እንጂ ርእይዎ ኣብዚ ሕጂ በቃ ብቮይስ መሴጅ ዝጸንሐ ብጽሑፍ ማለት እዩ። ከምዚ ጌርና እቲ እንተኣሽሙ ብቕልል ዝበለ መንገዲ ቁሩብ ካብቲ ዝነበረ ክቃለለልና ይኽእል ማለት እዩ። ማለት ኣነ ብናተይ ክሪኦ ከለኹ ብጽሑፍ ይቐለለይ ካብ ብቮይስ መሴጅ ዝመጸኒ ማለት እዩ። ብኸምዚ ከኣ ንኻልእ ሰባት ከኣ ከምኡ ክትጠቅም ትኽእል እያ ኢለ ስለ ዝሓሰብኩ ነዚኣ ክሰርሓ ተገዲደ ማለት እዩ። ምናልባት ክትጠቕመኩም ከኣ ትኽእል ነዛ ቪድዮ ሰሪሐ ኣለኹ። ንስኻትኩም ከኣ እንተ ደኣ ጠቒማትኩም፣ እንተ ደኣ ፈቲኹማ ብጣዕሚ ጽቡቕ። ከምኡ እውን ትፈልጥዎ እንተ ደኣ ጸኒሖም ከኣ ኦኬ፣ ዘይፈልጥዎ እውን ክህልዉ ስለ ዝኽእሉ ምናልባት ክትሕግዞም ትኽእል ትኸውን ማለት እዩ። ስለዚ ነዚኣ ትመስል ነይራ ናይ ሕጂ። የቐንየለይ።